ኣቲ ማርታ ጓለይ፣ እንታይ ኮይነ ኸስ እንዳ ዕጣን ኣውፅት እንዳ ፍንጃል ኣብኡ። ግማ ግዳ፣ እቲ ቡና ሰለሰለ የለ እዛ ጓለይ። ማሚየ፣ ቀሪበ ከለኹ፣ እዚ ግደፍኒ። ደቢርኒ ዘሎ መዓልቲ፣ ብጣዕሚ ደቢርኒ ዘሎ ግደፍኒ። ዋው፣ ንዕማ ፍልሒ ይቐልጥፋ ወደ ኣመት ኣምስሉ የግዳ። ዋ፣ ግደፍና በጃኺ ኢለኪ ደቢርኒ ኣሎ። ኣንቲ፣ ተማ ብሓጎታት ክመጽእ እየ በጃኺ ተስኢ። ግደፍና በጃኺ ኢለኪ። ምሳኺ ካብ ምጭቕጫቕ ባዕለይ ምፍላሕ ይሕሸኒ። ንዎ። በቃ ብንግሆ ሙዚቃ። እንታይ እሞ ክገብረኪ ኢልክኒ ኢኺ? ኣታ ከመይ ኣርፊዳትክ? ዋይ፣ ዋይ፣ መጺኹም፣ እግዚኣብሔር ይመስገን። ደሓን ዶ ኣርፊዳትክ? ተኸፈሉ። ንዓ ንበር ጎይታይ። እስኪ ኣብዚኣ ኩን እስኪ ጎይታይ። ሕራይ፣ ሕራይ ዞም ደቀይ። ኣንተ ብርሀት ጓለይ፣ እንታይ ኣርፍድፍድ ኣቢልናዮ? ምርፋድስ ኣይረፈደ፣ ኣበይ ደኣ ኣርፊድኩም? ዋይ፣ ርኢኺ ቤተ ክርስቲያን ኢልና ምስ ወጻና፣ ብኡ እዛ ጸሎት ተጽልእ፣ ተጽልእ ተቢልና፣ ናብዞም ዝተማዛወሉ ኣሕዋትና ከዓኒ፣ ምዙ ሓላል ውላደይ ኮይነ፣ ርኢ፣ ርኢ፣ ናፍቲ ዘወር፣ ናፍቲ ዘወር ኢልና፣ ከምኡ ክንብል ኢና ኣርፊድናዮ፣ ኣብርሀት ጓለይ። ዋይ፣ ጽቡቕ እምበር ጌርኩም፣ ጎይታይ። ጽቡቕ ይሃብኪ፣ ጽቡቕ ሰኪሕና። ይሃብኪ። ኣውደ ዓመት ምድሪ ሰኪሕና እኮ። መገዛእ ገዝኦም፣ ገዝኦም ገዲፎም፣ ገዛ ከም ዘይብሎም፣ መንጸፍ ከም ዘይብሎም፣ ዓራት ከም ዘይብሎም፣ ኣብ ቸንዳ ከርተት እናበሉ፣ ህፃውንቲ፣ ኣዴታት እንዳነብዑ ረኺብናዮም። ብጣዕሚ ዘሕዝን። እንታይ እሞ ክንገብር? እንታ ቡና ዶ ከሽትተኩም ንእሽተይ? ሕራይ እስኪ፣ ዋ፣ ኣንቲ ማርታ ጓለይ፣ እንታይ ደኣ ኣውደ ዓመት ምድሪ ብንግህኡ ስጉዱም ኢልክኒ ኢኺ? እንታይ ኮንኪ ኢኺ ክዳን ክቕይር ይር ዘይተብልዮ? ክዳን ዘይተገዘለ ኣነ እንታይ ክቕይር ኮይነ ኣነ፣ ኣውደ ዓመት ምድሪ ኣነ ክዳን ዘይተኸደንኩ ዝውዕል። ኣንቲ ማርታ፣ ምስ ልብኽስ ልቢ ተጥፍኢ። መዓት ክዳን እንዲ ዘለክ፣ ናትኪ ክዳን ሳንዱቕ መሊኡ ሓሊፉ እኳ። እታ ኣነ ዝፈትዋ ክዳን እንደ ከላ እንግዲ እታ ዕንቋይ ንሳ ሕጽብ ኣቢልኪ ዘይትኽደንያ ጓል ፋሽን ተኾንኪ። ዝሓለፈ እሱ፣ ኣነ ኣይከደንካኒ፣ እዚ ኣይከደንካኒ። ኣይ፣ ዘረና ኣነ እንዲ። ኣንቲ ማርታ፣ እቲ ዘረባ እዚ እኮ ትማሊ ወዲእናዮ። ትማሊ ምሽናል ዶ ዝወግዕ እዚ? ኣረ በይዛኺ፣ በይዛኺ መሓርኒ በጃኺ። እንተኾነ ናትኪ ክዳንስ ብዙሕ እዩ። ነተን ሓደ ሓደ ገራውትኺ ምሃብክየን። እወ። ንሱስ ደሓን ከም ዘለዎ ይኹን። ጻዕዳ ኣጊዕ ከምጺኹም ምሕራድ ይኣብየኩም ኣብዚ። ዋ። ኣንቲ ሰበይቲ፣ ናትኪ ገድ። ንስኺ ዘይከምኡ እናበልኪ ደኣ፣ እዛ ቆልዓ ከምኡ ተሻፍደላ። ናትኪ እኮ እዩ ዝገድድ። ንስኺ ተትኹርያ ነርኪ፣ ንስኺ ተትምዕድያ ዶ ክዳን ወዲ ክዳን ኢላ ሕይ? መን ዲኹም መራሕቲ ገዛ? ስምዖ፣ ሓቁ እዩ ዝብል ዘሎ ጠንቆ ወደይ። ዋ። እንታይ መኮሪት ምሰ ኪዲ ግዳ ትቑርሶ ኣምጽእዮ እስኪ። ኪዲ ብልሕር ኩላ። ሰምዐ ኣለኺ፣ ንስኺ ቁም ነገር ግበሪ። ነታ ቆልዓ ትምዕድ እምበር፣ ንባዕልኺ ጤል በጊዕ ክትብለ ተራእይኪ ሕይ። ደሞ ደሞ ይወዓል ኮይኑ ኣውደ ዓመት። ከባቢና ንረአ ግደፊ፣ ከባቢና ንረአ። ብርሀ። ነገራት ደኣ እንተስተውዓልናዮ እዩ ጽቡቕ። ናብ ሓጎኻ ሃብዮ፣ በዚ እውን ኣንያ ስራሕ ዘላ። ምን ያህል በቃ። ኣይ ማርታ ጓለይ። እስማ እዛ ጓል ክፍል። ዝሓሰብኩዮ እንተዘይጌርኪ ከምዛ ዛርቲ ናብዚኣ፣ ናብዚኣ፣ ናብዚኣ። ኣይ። ጎይታይ፣ ጎይታይ። እወ። ጎይታይ። ሰይ እዛ ጓለይ። ንባቢ ዘይትነግሮ ክዳን ክኸድነኒ። ንባቢ ክነግሮ? ኣንታ ጠንቁ ወደይ። ጎይታይ። እቲ ዝደለየቶ እንደ ስምዓያ ባ። እንታይ ገይራካ ኢላ? እማ ማርታ ጓለይ። ንዓስቲ። ኣይ። ኣይ፣ ማርታ። ጽቡቕቲ ኣውደ ኣመት ክንሕልፍ እማ። ይበራህኺ። እ? እንታይ ደስ ይብለኪ? ጫማ ደስ ይብለኪ ዶ? ጫማ፣ እ? ጫማ ስኢሉ። ጫማ? ኣዲዳስ። ኣዲዳስ ጫማ። ጫማ? ስረ ኸ ከመይ ዝበለ ስረ? ስረ ኸዓ? ግን ጥልፊ ዶ ይሓይሽ መሰለኒ? ጥልፊ። ጥልፊ ናይ ፋራ እዩ። ካብዚ ጌርካ፣ ካብ ዘሎ ሓይወስ ትግበረላ፣ ሓይወስ ጌርካ፣ ካብኡ እኒአ፣ ቦዲ ከዓ ሃፍ፣ ጸጉሪ ከዓ መይሳ ኣርቴ ጌርካ። ኣርቴ ትገዝኢ? እወ። ክንደይ ዝዋግኡ ኣርቴ ትደልዩ? ስምዒ እዛ ጓለይ፣ ኣርቴ ተልኪ ኢኺ። ብጸጉሪ ክቁነን ዘይትብሊ ከም ኣዴኺ፣ ኣነስ እኳ ኣይተቆነንኩን። ንስኺ ኸ እንታይ ደስ ይብለኪ፣ ኣብረሀት? እንታይ ዓይነት ቀይሕ ጤል ዶ ወይ በጊዕ እንታይ ይሕሸኪ? ናብ ልቦም ግዲ ተመሊሶም እዮም። ዋ፣ ወይ፣ ዘይንገዝእ ሕጂ። ኣነ ደስ ይብለኒ ዶ? እሺ። ጽዕድው ዝበለ ወይ ድማ ቀይሕ ሙሉእ ዝኾነ በጊዕ ክልተ ቀርኒ ዘለዎ። ሰባር ወዲ ሰባር ኣይፈቱን ኣነ። ሕራይ። ኣምጻ ኣቢልኩም ሕርር ተተብልዋ እዛ ቅድመይ። ኣነ ድማ እዛ ዱለት ንበይና፣ እዛ ጥብሲ ንበይና፣ እዛ እንታይ እዮም ዝብሎ ቀይሕ ጸብሒ ንበይና ግብረ ቢላ ምስ ዘን ደርሆ ኣቕርብ ማበልኮን ሕይም ኣርከኩለን ሕጂ ኣምጽዎ ጥራሕ። ተረኣየኒ እኳ። ሓራዳይ የምጽእ ብጥስ ብጥስ ኣቢሉ ቀይሕ ጸብሒ በዚ፣ ድሎት በዚ፣ ጥብሲ በዚ፣ እንቋቑሖ ዘለዋ እታ ደርሆ በዚ በዚ ጎኒ ትኾን ዘላ። እዋ። እዛ ጓለይ ተኸዳዲና ከፍቲ ዘላ። እዋ። ንስኺ እውን ብጉያ ተቖኒንኪ ወርቂ ሕጽብጽብ ኣቢልኪ ሽምጥ ኢልኪ ከፍቲ ተረኣየኒ። እወ፣ ተረኣየኒ፣ ደስ ኣበይ ይብለኒ። እሞ ኣሎ ቅርሺ? የለን። እዋ። የለን። እዚ ኩሉ ክተዕልሊ ከለኽስ ምስዚ ምግቢ ልበሸው፣ ልበሸው ወላ ኣነ እኮ እዩ ደስ ኢሉኒ። እወ፣ ደስ ኢሉ። እወ። ግን ቆልዑ ጌርኩምና፣ ታታሉና። ቆልዑ ይሕሹ፣ ኣብረሀት ቆልዑ ይሕሹ። እታ ቡና እናቐልጥፍና። እሺ፣ ቆልዑ። ቁሩብ፣ ቁሩብ ኣይትሓስብን ዲኺ? እ? ንርአ እንዶ፣ ነዞም ተፈናቐልቲ እንዶ ንርአ። ጎይታ ይቁረሰልና እማ። ኣይ፣ ዕላል ሒዝኩም እምበር ብርኽ ብርኽ እንድዮ ኣቢለዮ። ረይማ። ንዕማ ማርታ ጓለይ፣ ነስኪ። ኣይ ማርታ ጓለይ። እስኪ እዛ ጓለይ ክኸልሰክ። ብሩኽ ኣውደ ዓመት ይግበሮ። መንቀኛ ኣሜን። ናይ ኣልሕቐና። ኣሜን። እቶም ዝወፈሩ ከዓ ብሰላም ይመልሶም። ኣሜን። ረይ ማርታ ጓለይ። ኩርፍ ኩርፍ መጉደፍ እዩ። ቁሩብ ማሕሰብ ክዳን ዘይተኸደንኩ ኢልኪ ክትኹሪ። ኣዕሩኽትኺ እንዶ ረእየን። እ? ኣብ ገዛ ክራይ ዘለዉ ሰባት፣ መዓልታዊ ሰሪሖም ዝውዕሉ ሰባት ዝበልዕዎ ዝሰትይዎ የብሎም። ሓዝን፣ እቶም ተፈናቐልቲ እውን ረእዮም። ንሕና ፋንድሻና፣ ሕምባሻና፣ ቡናና፣ ሽኮርና ቀሪብና። ዓዲ ሃገር እኮ ክልተ ስርናይን ክልተ ፍረ ቡናን ገይረን ወቒጠን ዝሰትያ እኳ እኒዋ ብዙሓት። ንዓኣን ባ ንሕሰብ። ምሽ ትህወም ኣለኹም? እወ፣ ኣምላኽ እዛ ይብላ ጓለይ። የብለና። እወ። ኣብዚ ግዜ እዚኡ እንካብ እታ 50 25፣ እንካብ እታ 100 50፣ ከምዚ ጌርካ ተኻፊልካ እዩ ዝንበር። ተዘይኮይነ ይንወፀን ኢና። በይ እንዶ እዛ ጓለይ፣ ነዛ ጽብቕቲ ሕምባሻ እዚኣ ዘይረኣየ ዝውዕል ክንደይ ድዩ ዘለና? ትኽክል። መዓዝ እዞም ተመዛቢሎም ዝመጹ ወገናትና ኮይኖም፣ እቶም ከማና ስድራ ተጋደልቲ እውን ዘይስኢኖም ደቆም ናፊቖም፣ መዓዝ እዩ ክወግሕ፣ መዓዝ እዩ ሰላም ክመጽእ ብተስፋ እናተሃንጸዩ እናተጸበዩ እዮም ዘለዉ። ዋ፣ እዚ ኢና ንሓስብ ዘለና። ኣንቱም ጎይታይ፣ እሺ። ኣንቶ ኣቋሪጸኩም እምበር፣ ዝጥብሲ፣ ዝቐይሕ ጸብሒ ቅርብ ኣቢልና ጽቡቕ ኢልኩም ነይርኩም። ኣይ፣ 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 ለተብርሃን ጓለይ፣ ኣይ፣ ብረት ጓለይ፣ ውስ፣ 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 ውስ ከቢድክዮ እቲ ነገር፣ እ? ሕዚ እስኺ ዝረኣየኪ ዘሎ በዚ ድውለት፣ በዚ ክስታይ። ኣነ ኸዓ ዝረኣየኒ ዘሎ እዞም ክልተ ደቅና ግንባር ዘለዉ ከም ቀደሞም ብዙርያ ከቢቦም ፍሰስ ተፋሰስ ኮይኑ፣ ሰሓቕ ብሰሓቕ ኮይንና ምስ ስድራና ክንውዕል ይረኣየኒ ኣሎ። ኣንቲ እንታይ ኮንኪ ኢኺ እዚ ዘይሓሰብክዮ ኸ? ትኽክል። ኣረ እንታይ እየ ኮይነ? ልበይ ግስም ግስም ኣበለኒ። እንታይ እየ ኮይነ? እንታይ ኢኸ መብልዒ ይረኣየኒ ኣሎ? ናይቶም ደቀይ ኸ? እዋይ፣ ኣረ ጎይታ ይቕር በሉኒ በጃኹም። ወብርሀት ጓለይ፣ ከምኡ ኢልኪ ደኣ ቡና እሞ ቅድሕ ብሎ። ምልስ ኣብልዮ። እሺ። ኣይትኾሪ። ዘለካ ሓጺብካ ምኽዳን፣ ሕልፊ ክዳን ተሃልዩ ንመሓዙትኪ ክትህቢ ዘለኪ ማርታ ጓለይ። ማርታ ጓለይ፣ ልቢ ግበሪ። እንታይ ድዩ ዝብል ዘሎ? ክልተ ኣሕዋትካ ኣበይ ድዮም ዘለዉ? ንዕኦም ረኢ። እወ፣ ንዕኦም ረኢ እዛ ጓለይ። ካብኡ ድማኒ፣ እዋ፣ ኣቦኺ እኮ ነዛ ቀስ ብቐስ ዘጽናሕክዋ መስኖ እናኾስኮሰ እናዕበየ ዘምጸን ዘለዎ፣ ካብኣ እኮ ኢና ናብቲኣ ናብቲኣ እናበልና ንናበር ዘለና። ካበይ ደይ መጸለይ? ኣንታ ጠንቁ ወደይ። ጎይታይ። ዋ፣ እታ ብኣምሆይ ኣብዚ ክቡር ዕለት እዚዩ ንኢሰይ ህያበ ኣለሃኒ እሞ ህያበይ ከብርክት እየ ዝበልኩኻስ ኣበይ ኣላ? ኣይ፣ ማርታ ጓለይ። ሓዙ እስኪ። በሊ፣ ኣብዛ ናይ ጎይታይ መደቀሲ፣ ኣብታ ሳንዱቕ፣ ነጸላ ክድን ነብልያ ኣሎ። ኣምጽያ ኺዲ። ሰይ፣ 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 ሰይ። ኢድ ይባርኽ፣ ጥዑም ቡና። ኣይ ጎይታይ፣ እዛ ቆልዓ እኮ ተጸልለለይ እኮ። ዋ፣ ብስሩ ኸ ህያብ እንድሕር ሃልዩ ንዓይ ይሓውስ ይኸውን እዩ። ካብኡ ድማ ከይተናደደት፣ ከይኮረየት እናሃለወት ዘይትህብዋ ነይርኩም ብንግሆኡ። ጥዑም ቡና። ጥዑም ይሃብኩም። ረኢ እንዶ ብርሀተይ፣ ኣነ ማርታ ጓለይ ከምዚ ኢላ ወደኽ ደኽ ደኽ ክትብል ከላ ደስ እዩ ዝብለኒ። ስኢናታ ግድያ ማርታ? እታ ኮ ኮይና ደንጉያ። ስኢንክያ ዲኺ? በል ቀልጥፊ። ንዓይ እውን ይሓውስ ይኸውን እዩ። ኣዴኹም ተጨኒቓ ኣልየቶ። ማርታ ጓለይ። እሳ ናባይዳ፣ ናባይዳ። ኣይቸኩል፣ ሃብኒ፣ ናባይ ሃብኒ፣ ሃብኒ። ምሽ ንዓይ እዩ? እወ፣ ናባኺ ግን ከዓ ሃብኒ ንዓይ መጀመርያ ዋ። ሃብዮ ማርታ። ኣይ ማርታ ጓለይ። ርኢኺ ማርታ ጓለይ? ኣብዚ ክቡር ዕለት እዚዩ፣ እዚ ክትሓስብዮ ዘለኺ ንእሽተይ ሸሚዝ ዶ ትኸውን? ሰዓት ዶ ትኸውን? ሞባይል ዶ ትኸውን? እንታይ እሞ ዘይትብሊ? ኩሎም ልቢ ከሎ። ኣነ ኸዓ ብባህሪኡ ፍልይ ዝበለ፣ ብትሕዝትኡ ከዓኒ ክብድ ዝበለ። ኣንታ ጠንቁ ወደይ። ጎይታይ። ዋ፣ እስኪ፣ እስኪ ንዓ ተቐበለኒ። ንዓ እስኪ ተቐበለኒ ዝወደይ። ሕራይ። ንዓ እስኪ ተቐበለኒ፣ ተቐበለኒ፣ እስኪ ተቐበለኒ። ባቢ፣ ኣይ ትንሳኤ ትግራይ። ትንሳኤ ትግራይ። እወ። እዚ ትርእዮ ዘለኽን ትንሳኤ ትግራይ ዝብል ጽሑፍ ዝሓዘ ኣብዚ ክቡር በዓል እዚዩ፣ ኣብዚ ድሙቕ በዓል እዚዩ፣ ጌታና ኢየሱስ ክርስቶስ ምእንታና ክብል መስዋእቲ ከፊሉ ትንሳኤ ከዓ በሪሁ። ኣንሕና እውን ምእንታናን ምእንተ ትግራይናን ትንሳኤና ቀሪቡ እዩ። ትንሳኤ ትግራይ ዝብሰረሉ ሕዚ ግዜ እዩ ንማለት እዩ ተጻሒፉ እኒሀ። ርእዮ። እዚዩ ካብ 1967 ክሳብ 83 ዓመተ ምህረት ኣነ ኣብኡ ተቓላሳይ ኮነ እናሃለኹ ኣነ ኣሰር ኣነ ዝነበረ ወፅዓታት፣ ዝነበረ ግፍዕታት፣ ንዕኡ ከዓኒ በቲ ጽንዓትናን እምነትናን ሕጽ ኣቢልና ዝደምሰስናሉን ዘጥፋእናሉን ጸላእትና ሙሉእ ጥበባቱ ዝተጻሕፈ ጽሑፍ እዩ። እሞ ጠንቁ ወደይ፣ እዚዩ ተጀሚሩ ደኣ እምበር ኣይተወደአን። ናብኣ ከዓ የሰጋግሮ ኣለኹ። እሺ ጎይታይ፣ ማርታ ጓለይ፣ ኣቦሓጎኺ ኣነ ውላዱ ኮይነ ንዓይ ረኪቡኒ ኣሎ። ኣነ ተረኪበ ድማ ናባኺ እየ ክረክበኪ። እዛ መጽሓፍ እዚኣ ትንሳኤ ትግራይ ካብ 1967 ጀሚሩ ክሳብ 83 ጎይታይ ናይ ባዕሉን ናይ ህዝቢ ትግራይን ክታሙ ኣዕሪፉላ እዩ። ታሪኹ ጽሒፉላ እዩ። ኣነ ድማ ካብ 83 ክሳብ ዝሓይዝ ሰዓት ኣነ እውን ህዝቢ ታሪኽ ትግራይን ታሪኸይን ጽሒፈላ እየ ማርታ ጓለይ። ተይ! ካብ ሕጂ ጀሚርኪ ረእያ እዛ መጽሓፍ እዚኣ። ኣይተመለአትን። ማርታ ጓለይ፣ ናባኺ እቲ ሓደራ። እወ። ሓደራይ ተቐቢልካ ኸዓ ንስኽን ምስ መሓዙትኪ ዘለዉ መናእሰይን ክሳብ መጨረሻ ታሪኽ ከም ትምልእዮ ይኣምን እየ። እታ ታሪኽ ከም ትምልእያ ቃል ትኣትውለይ ኢኺ ማለት እዩ። እዛ ታሪኽ እዚኣ ስለ ዘይተመለአት ማርታ ጓለይ ትምልእያ ማለት እዩ። እንታይ ኢሎም መስለኪ ጸላእትና? ነዛ ትግራይ ብሕልፊ ዘቖነላ ቀኒኦም ንድሕሪት ዝመልስዋ። ተጋሩ ታሪኽ ይሰርሑ እምበር ታሪኾም ኣይስንዱን ኣይጽሕፉን እኳ ተባሂሉ። እወ፣ እወ ተባሂልና። ስለዚ ማርታ ጓለይ ተቐበልኒ እዚኣ።